በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ክርስቶስ። ልዑል እግዚኣብሔር ኣምላኽና ክሳብ እዛ ሰዓት እዚኣ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ዘለዓለም ንዕኡ ይኹኖ። ከምኡውን ንወላዲተ ኣምላክ ንቅድስተ ቅዱሳን ድንግል ማርያም ኣዴና ንጽዮን መጸግዒትና ክብርን ምስጋናን ውዳሴን ይብጻሓያ። ከምኡውን ንኹሎም ቅዱሳን ከከም መዓርጎም እግዚኣብሔር ኣምላኽና ብዝሃቦም ጸጋን ቃል ኪዳንን ክብርን ምስጋናን ንዕኦም ይኹኖም። ኣሜን። ስንክሳር ዘወርሃ ጳጉሜን 4። ዝተቐደሰን ዝተባረኸን ብሩኽ ቀዳመ ሰንበት ይግበረልና። ኣሜን። ስንክሳር ዝሰምዕ ዘንብብ ድማ ፍቕሪ ጐይታ ኣብ ልቡ ይዕንብብ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። እንቋዕ ናብ ዓመታዊ በዓል ዕረፍቶም ናይ ኣባ ባይሞንን ቅዱስ ሊባርዮስ ሊቅን ብሰላም ኣብጽሓና ኣብጽሓኩም። ኣሜን። ኣባ ባይሞን፣ ኣባ ጴሜን። እዞም ቅዱስ ኣቦ ናይ ራብዓይ ክፍለ ዘመን ናይ ቤተ ክርስቲያንና ፍረ ክኾኑ ከለዉ፣ ተሰሚዖም ብዘይጽገቡ መንፈሳውያን ቃላቶምን ምስክራቶምን ናይ ቅድስና ህይወቶምን ይፍለጡ። ጥንተ ነገሩኸ ከመይ እዩ እንተበልና፣ ኣብዚ ዝተጠቅሰ ዘመን ኣብ ምድረ ግብጺ ትነብር ሓንቲ ቅንዕቲ ሰበይቲ ነበረት። ብፍቓድ ኣምላኽ ተመርዕያ ከኣ ሸውዓተ ኣወዳት ወለደት። እንተኾነ ሸውዓቲኦም ውሉዳ ብዕድመ ገና ንኣሽቱ ከለዉ ኣቦኦም ብሙማቱ እዛ ኣደ ድማ ኣብ ፈተና ኣተወት። ነገር ግን ብርትዕቲ ሰበይቲ ስለ ዝነበረት ረሃጻ ኣንጠብጢባ ጽዒራ ኣዕበየቶም። ብስጋ ምዕባይሲ ኣይድነቕን እዩ፣ ምኽንያቱ ኩለን ኣዴታት ነዚ ይገብርኦ እየን። ናይዛ ሰበይቲ ዝገርም ግን ንኹሎም ደቃ ንጹሃን ብሩኻት ናይ ክርስቶስ መፍቀርቲ ናይ ቤተ ክርስቲያን ተቖርቆርቲ ከም ዝኾኑ ጌራ ምዕባያ እዩ ዘገርም። ሸውዓቲኦም ኣሕዋት ዮሃንስ፣ ያዕቆብ፣ ዮሴፍ፣ ኢዮብ፣ ኣብርሃም፣ ላስልዮስ፣ ባይሞን፣ ጴሜን ይበሃሉ። ናይዚኦም በኹሪ ዮሃንስ ክኸውን ከሎ ባይሞን ከኣ ሕሳስ ልደ ነበረ። ሸውዓቲኦም ኣጉባዝ ኣብ ዝኾኑሉ ግዜ መዓንጣኦም ተዓጢቖም ንወላዲቶም የገልግሉ፣ ንፈጣሪኦም እውን ይግዝኡ ነበሩ። ዝረኣየ ኩሉ ሰብ ድማ ዓይኒ ኣባይኩም ይደፈን ዝብሎም ብሩኻት ኮኑ። ሓደ መዓልቲ ግን እግዚኣብሔር መንፈስ ቅዱስ ኣብ ልቢ ሸውዓቲኦም ኣሕዋት ሓደ ቅኑዕ ሓሳብ ኣምጽአ። ኩሎም ከም ሓደ ልቢ ተማኸሩ፣ ከም ሓደ ቃል ድማ ተናጋሪ ንምናኔ ወሰኑ። ነዚ ዓለምን ህውከትን ክገድፉ መረጹ እሞ ናብ በረኻ ክኸዱ ተሰማምዑ። እንተኾነ ወላ እኳ ወላዲቶም መንፈሳዊት ትንበር እምበር ማንም ኣደ ንኹሎም ደቃ ብሓደ ክትስእኖም ስለ ዘይትደሊ ካብ ሓሳቦም ምእንታን ከይተታርፎም ኣይነገርዋን። እኳ ደኣ ንሳቶም ምስ ከዱ ንኸይትሽገር ዝሕግዛ መንገዲ ኣጣጢሖምላ ተሰወሩ። በዚ ከኣ ሸውዓተ ደቃ ብሓደ ግዜ ዝሰኣነት ኣደ ጥራይ ዘይኮነትስ ኩሎም ዓዲ ሓዘኑ። ተኣለሹ፣ ተደለዩ፣ ግን ርእየዮም ዝብል ሰብ ኣይተረኽበን። ሸውዓቲኦም ቅዱሳን ካብ ቤቶም ምስ ወጹ ናብ ገዳም ከይዶም ሓንቲ በዓቲ ተዋህቦም እሞ ኩሎም ብሓንሳብ ይጽልዩ፣ ይሰርሑ፣ ይምገቡ፣ ይውዕሉን ይድቅሱን ነበሩ። ብኣገልግልነቶም ኮነ ብፍቕሮም ከኣ ንኣበው ደስ ኣበሉ። ኣበው እምኩሉ የዓቢ ተፋቅሮ፣ ንሓድሕድካ ምፍቓር ካብ ኩሉ ይዓቢ ከም ዝብሉ። ድሕሪ ናይ ዓመታት ተጋድሎ ግን ተጋድሎኦም ካብ ገዳም ሓሊፉ ኣብ ከተማታት ተሰምዐ። ነዚ ዝሰምዐት ወላዲቶም ደቃ ምዃኖም ፈለጠት እሞ ፈጢና ናብቲ ገዳም ገስገሰት። ደቀየ ክርእየኩም ዶ ኢላ ከኣ ለኣኸትሎም እሞ ንሳቶም ግን ሸውዓቲኦም ገጽ ሰበይቲ ከይርእዩ ቃል ኣትዮም ስለ ዝነበሩ ኣዴና ኣብ መንግስተ ሰማያት ምእንታን ክትርእይና ኣብዚ ምርኣይ ይትረፍኪ በልዋ። እዚ ንሓንቲ ኣደ ከቢድ እኳ እንተኾነ ንሳ ግን ተረድኣትሎም እሞ ፈጢና ናብ ቤታ ተመልሰት። ኮኾብ ካብ ኮኾብ ኮኾብ ይበልጽ ከም ዝብል ቀዳማይ ቆሮንጦስ 18 ፍቕዲ 41። ካብ ሸውዓቲኦም ከኣ እቲ ንእሽቶ ኣባ ባይሞን ዝተፈለየ ኣቦ ኮነ። ካብ ንጽህናኡ ቅድስናኡን ትግሃቱን ሓሊፉ ካብ ልሳኑ ዝወጹ ቃላት ህይወት ዘለዎም ኮኑ። ኣብቲ ዘመን ከኣ ካብ ህፃን ክሳብ ፈላጥ ብዙሓት መንፈሳዊ ቃላቱ ተጠቐሙ። እዞም ምኽርታቱ ክሳብ ሕጂ ንምእመናንን ኮነ ንመነኮሳት ምቁራት እዮም። እልፊ ኣእላፍ ካብ ዝኾኑ ምኽርታቶም ሓሙሽተ ኣብነት ጌርና ንርኣይ። እቲ ሓደ፣ ብጻይካ እንተወደቐ ብእኡ ፍጹም ተስፋ ኣይትቑረጽ፣ እኳ ደኣ ኣነቓቕሓዮ፣ ኣበረታዓዮ፣ ሸኸም እውን ኣቃልለሉ። ካልኣይ፣ ንትፈትዎ ብጻይካ እትገብሮ ሰናያት ንጸላኢኻ ብዕጽፊ ይግበረሉ። መድሓኒት ዝደሊ እቲ ዝሓመመ እዩ። ንዝፈትወካ እንተገበርካዮ ግን ከንቱ እዩ። ሳልሳይ፣ ብጻይካ ኣብ ዝበደለ ግዜ ኣይትንዓቆ። ናትካ ተራ ኣብ ዝበጽሐ ግዜ ጐይታ ከይንዕቐካ። ራብዓይ፣ ናይ ማንም ሓጢኣት ኣይተጋልጽ፣ ኣይትዛረብ። ምስ ሓለፍካ ጐይታ ናትካ ከየጋልጾ። ሓምሻይ፣ ኣፍካ ዝተዛረቦ ኩሉ ንምትግባር ጸዓር፣ እንተዘይኮይኑ ሓሳዊ ክትቁጸር ኢኻ። ሸውዓቲኦም ኣሕዋት ንብዙሕ ዓመታት ብፍቕርን ተጋድሎን ከምዚ ኢሎም ብምጽናሕ በዛ ዕለት እዚኣ ብሓባር ዓረፉ። በረከቶም ይሕደረና፣ ብቓል ኪዳኖም ድማ ይዓቅቡና። ኣሜን። ቅዱስ ሊባርዮስ ሊቅ። እዚ ሊቅ ኣቦ ድማ ተወሊዱ ዝዓበየሉ ኣብ ውሽጢ ኤውሮጳ ሮማ ክኸውን ከሎ ናይ ዓቢ ሊቅ ቅዱስ ኣትናቴዎስ ብጻይ ነበረ። ዝቐደመ ህይወቱ ምሁርን ገዳማውን ብምንባሩ ከኣ ሊቃውንቲ ናይ ሮማ ሊቀ ጳጳስ ገይሮም ሸምዎ። እንተኾነ ዘመኑ ኣርዮሳውያን ዝሰልጠንሉ ብምንባሩ ንምእመናን ካብ ተኹላ ንኽሕሉ ሰላምታ እኳ ኣይተኸስን ነበረ። ናይቲ ወቕቲ ንጉስ ንእሽቶ ቆስጠንጢኖስ ወዲ ዓቢ ቆስጠንጢኖስ ግን ኣርዮሳዊ መንገዲ ዝኽተል ብምንባሩ ነዚ ቅዱስ ኣቦ የሳቕዮን የሳድዶን ነበረ። በዚ ኸኣ ንብዙሕ ዓመታት ምስ መናፍቓንን ሓገዝቶም ነገስታትን ንስለ ሃይማኖቱ ተዋጊኡ በዚ ዕለት ዓረፈ። በረኸቱ ይሕደረና፣ ብቓል ኪዳኑ ድማ ይዓቅበና። ኣሜን። ናይ ኣቦታትና ኣምላኽ ከም ናቶም ማሙቕ ፍቕርን ዓሚቕ ምስትውዓልን ይዓድለና፣ ካብ በረኸቶም ድማ የሳትፈና። ኣሜን። 4 ጳጉሜን ዝኽበሩ ዓመታዊ ናይ ቅዱሳን በዓላት ኣባ ባይሞን፣ ሽዱሽተ ኣሕዋቱ ዮሃንስ፣ ኣብርሃም፣ ያዕቆብ፣ ዮሴፍ፣ ኢዮብ፣ ላስልዮስ፣ ቅዱስ ሊባርዮስ ሊቅ። ወርሓዊ በዓላት ኣብ ጳጉሜን የለን። ቀዳማይ ጴጥሮስ ፍቕሪ ምዕራፍ 1 ፍቕዲ 22 ክሳብ 23። ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን። ከም ብሓድሽ እተወለድኩም ንሓቂ እናተኣዘዝኩምዋ ግብዝና ብዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ድማ ብሓቂ ተፋቐሩ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን።